ኤርትራ ከበታ ጦራት ናብ ትግራይ ያአቱ ከም ዘለው አሜሪካ ሸረሪና ትብዓት ደቅ ትግራይ ዘርአየ ፈተነይ ነው አንተ ሕያዋይ ፍጥረት ከምድር ሰማይ ታደና ከባቢ 22 ኦራል ዝኣኽሉ ሰራዊትን بقصري حدا خلت تباهيلهم زي تفلتوا جن بمكينة زخدا حزن زخدا أفريقيا حرما زخونة بوليتيكية تقدفي فتينا سألينا زوم بزتازياتهم كله فتينه إسرع عزين نخلو سلازي فقده نخيت هلو فقده يعني زي كنا حيلي مجمريا مقلاي لمون سالا سردرونيو زي دقم التريفة نعم سلام فتواتن كبرات متخطتلتي ببزلكم وسلام تعنا عدها عندها تمنخلكم أو نيلو معد مدنا ما عب محورة وميديا أزيم أزرب زعباتاتن تكسات حبريتاتن حيزركم قريبا لكم زي channel حدش زخمكم بيتسب سبسكرايب منوغار أزي فيديو زدمانا بوزح سب من تانك بهاز أحلي لايك منوغار جمرو فتواتن كبرات متخطتلتي أستي نمدنا قبلكم يحات لمون سالا سردرونيو زي دقم التريفة نالواش حجون تنجابب تولو حدش نقر انتحاليو بدن بي أبديت كن قبركم هنا أمروا وابز حلفة 4 تقزي يا دبدبا 10 تخلت تقزي خد دبدبي تحاسيونيرو سردرون أي تتكوسن كعولنا حان تخطكوسي لا يتمسن خدقاقم سردرون كم زلو نزي أتنون تيستن مقبار كخونو خليو ما أغل زبن دعات وزوكع زلو سردرون جن 100% مدحن كوينو خارق أي خلن ناو عد مسئين كتوكوسان تغيلن حدا قالو تقوم بلان من تاي سمريتنا يودو كم عدل قدعته يبسحن سردرون مهلاوون كندينا إذا أكرب حمخانو ريهم ويهم نتهز ورحين ويلي إذا منان سردرون زترفو سردرون زدحانو بحيل فتقارون زدحان هزو منبر هزو هو كعي مصيب ኣብ ኤርትራ ከበታ ጦራት ናብ ትግራይ ያአቱ ከም ዘለው አሜሪካ ፍሊጣ ፕሬዝዳንት ትግራይ ዶክተር ደብረጽዮን ገብረ ሚካኤል ምስ አምባሳደር አሜሪካ ኤርቪን ማሲንጋ በቴሌፎን ከም ዝተዛተየ ተፈሊጡ እታ አምባሳደር ኩናት ሸረሪና ንስኹም ይኹም ጀሚርኹምዎ ብምባል ንሕወሓት መጠንቀቕታ ከም ዝሃበ ዝተረኸበ ሓበሬታ ይረድእ ደብረጽዮን ነቲ ዘተ ኣመልክቱ ንፖሊት ቢሮ ሕወሓት ጸብጻብ ብምቕራብ ከም ዝተዘራረብሉ ዩኤምዲ ዝተባሃለ ማዕከን ዜና ሓቢሩ ደብረጽዮን ገብረ ሚካኤል ኣብ ተኣኼባ ኣብ ዘቕረቦ ጸብጻብ ትግራይ እናተጠቃዐት ኣሜሪካ ስለምንታይ ስቂላ ብምባል ነቲ ኣምባሳደር ከም ዝሓተተ ገሊጹ እቲ ኣምባሳደር ድማ ነቲ ተፈጢሩ ዘሎ ወጥሪ ቀንዲ ተሓታቲ ሕወሓት ከም ዝኾነ ጠቂሱ ብፍላይ ድማ ኣብ ቀረባ እዋን ኣብ ኩለን ከተማታት ትግራይ ዝተኻየደ ህዝባዊ ኣኼባን ከም ኣብነት ምጥቃሱ ተሓቢሩ ህላወና ኣብ መቃብር ብልጽግና ዝብል መርገጽ ዘለኩም ንስኹም ኢኹም ዲፕሎማሲያዊ መንገዲ ዝነጸኩምን ዘዳኸምኩምን ንስኹም ኢኹም ብምባል ጥንኩር ነቐፌታ ከም ዝሃበውን እቲ ሓበሬታ የረድእ ካብዚ ብተወሳኺ ካብ ኤርትራ ከበታ ኣጽዋራት ኩናት ናብ ትግራይ ከም ዝኣተወ ኣሜሪካ ከም እትፈልጥ እቲ ኣምባሳደር ንዶክተር ደብረጽዮን ከም ዝተዛረቦ ተፈሊጡ ከባቢ 22 ኦራል ዝኣኽሉ ሰራዊትን بقصري حدا خلت تباهيلهم زي تفلتوا جن بمكينة زخدا حزن زخدا 22 أورال ملء سراويت وسخ سراويت جيرم يوم نعم عرب تقرأي نبدأ شخبابي يوم وسيدهم ومنيرهم ده حرجن استفل عليه من قصاصاتنا سراويت كم زنبرة فلفلاتنا حبيرهم نعم أم عرب تقرأي طرح تيكون بكار تكوابتات من قصاصاتنا سراويت اللو يوم زيهم كم زلوا خوينهم تسألعي تارجيتو وانا تارجيتو تقرأي جيري خد كم زلوا نحبرنا زقننا ولا نتخنا
ካልኦት ታንክታቱን 6 ታንኪ ተወሰኽቲ ታንክታቱን ከም ዘእተወ ሓቢርና ነርና ትማሊ ነገር ግን ፍልፍላትና ይሕብሩና ከም ዘለው ብናይ ደደቢት ናይ ቫሊዴሽን ፕሮሰስ ታይና ንገበር ዝኾነ መረዳእታ ክመጽእ ከሎ ኣፍታ ከባቢ ንሳ ንዘሎ ፍልፍልና ምናልባሽ ፍልፍል ዘየቕመጥናሉ እንተኮይኑውን ፍልፍላትና ካብ ዝተፈላለዩ ከባቢታት ከይዶም ንሳ ከረጋግጹ ዋይና ንገብር ብኡ ደረጃ ዘየረጋግጽናዮ ግን ብጸሊሞይ ካሊእ ትንኮሳ ከም ዝጀመረ ጸላኢ ሓበሬታ መጽኡና ኣሎ ብጸሊሞይ ትንኮሳ ይገብረሎ ማለት ቅድሚ ሕዝቡን ብሽምግልና ዝዓይነቱ ዝተወዳኣሉ ኩነታት ነይሩ ወረዳታት እቲ ከባቢ ኣብቲ ከባቢ ዘለዋ ወረዳታት ብሓደ ኮይነን ተመኻኺረን ክልቲኡ ሰራዊት ናብ ናይ ብረታዊ ዓይነት ጎነጽ ከይኣቱ ጻዕርታት ገይሮም እዮም ምምሕዳራት ናይ ዘን ወረዳታት ኣብቲ ከባቢ ዘለዋ ማለት እዩ እዚ ክገብሩ ከለዉ እንታይ እዩ ነይሩ እቲ ምክንያት ሽዑ ካብ ምዕራብ ትግራይ እናሃደመ ናብ ሰራዊት ትግራይ ኢዱ ዝህብ ዝነበረ ሰራዊት ስለ ዝነበረ እዩ ሕዚ ግን እቲ ትንኮሳ በቲኣን ተጻሕተረ ሰራዊት ትግራይ ተጎቲተ ይኣቱን ኢሉ ኣቕቢፅዎ ስለ ዝኾነ ምናልባሽ ኣድላይ እንድሕር ኮይኑ እውን ኣፍታ ከኣትወላ ዝደልያ ኣፍታ ዝተዳለወላ ናይ ትግራይ ሰራዊት ጥራሕተ ይኮነ ናይ ጽምዶ ሓይሊ ኣብ ዝተዳለውሉ ከኣቱ እምበር ተጎቲቶም ዝኣትዎ ይኮኑን ጦርነት ዝፈልጡ ሰላም እውን ፕራዮሪታይዝ ገይሮም ዝኮኑ ሓይልታት ስለ ዝኾኑ ኩሎም ለዚ ሕዚ ብጸሊሞይ ከባቢ ካሊእ ትንኮሳ ጀሚሩ ኣሎ ትማሊ ሰዓት 2 ንግሆ ከባቢ እዩ ትንኮሳታት ጀሚሩ ዘሎ ዝብል ፍልፍላት ናይ ደደቢት ሓቢሮምና እዮም ኣይተሓደሸናን ኣብ ምዕራብ ትግራይ ኣብ ሸረሪና ከይዱ ትንኮሳ ጥራሕተ ይኮነስ ክድምስስ እየ ኢሉ ሚድያታቱ ሒዙ ሰነድ ናይ ሓሶት ሰነድ ሰኒዱ ህዝቢ ትግራይ እታሊሉ ሞ ብምትላል ርእሱ ከድንን ገይሩ ንህዝቢ ትግራይ ከምዚ ዓይነት ሰነዳት ከቅርብ ሞኪሩ ነይሩ እዩ እቲ ዝተሓሰበ ዘይኮነ ምስ ተረፈ እቶም ክስንዱ ዝኸዱ ናይ ሚድያ ሓይልታት ብሄሊኮፕተር እዮም ተመሊሶም ገሊኦም ንምንታይ ኢና ወዲቕና ደኣ ዝብል ሕቶ ዘለዓሉ ብፅፊዒት እውን ተፀፊዖም እዮም ደመቀ ዘውዱ ንሓደ ናይ እስልምና ሃይማኖት ተኸታሊ ግን ከዓ ጋዜጠኛ ናይ ኢትዮጵያ ቴሌቪዥን ብፅፊዒት ኢልዎ እዩ ድሓር ዋላ እንተዓረቕዎም ማለት እዩ ኣብ በረኸት እዩ ቦታ እውን ነጊርናኩም ኢና እስካዕ ክንድኡ ዝኣክል ዕላምኦም ፈሪስዎም ከም ዝነበረቶም ጸላእቲ ብደንቢ ጌርና ንፈልጦን እናቕረብና እየፀናሕናን እዩ እዞም ህዝብታት እዚኣቶም ኩሉ ፈቲኖም ስርዓት እዚ ንክህሉ ስለ ዘይፈቐደ ንኸይትህሉ ፈቃደኛ ንዘይኮነ ሓይሊ መጀመርያ ምእላይ እቲ ቃልሲ ስክሊር ጥምረት ማለት እዩ ትግራይ እውን እንተስ ሃገር ክትከውን እንተስ ህዝብን ተወሲኑ ምስ ኢትዮጵያ ክትቅፅል ናይ ውሳነ እንዲ መወዳእቱ ዝኸውን እዚ ዕድል እዚ ከይትገብር ዝኸልከላ ስርዓት ጥራሕ ዘይኮነስ ንክትጠፍኡ እውን ዝሰርሕ ዘሎ ስርዓት እንተየጥፋእኻ ዝበልካ ዝግበር ነገር የለን እዚ ሓደ ሰባት እንታይ ይብሉ ካብ ግዝኣት ምምላስ ናብ ኣብይ ኣሕመድ ምጥፋእ ተመሊሶም ስልጣን ክሕዙ ደልዮም ሕወሓት ክሕዙ ተደልዮም መሰሎም ኮይኑ ህዝብ ገለሽ መስሓቂ ነገራት ዘልዕሉ በቃ ትግራይስ ከም ነውሪ ንሶም ደግዳን ከይዶም መስኣቢ ስልጣን ህዝብ እዮም መጀመርያ ካብዚ ኸዲዖም ማለት እዩ ሸረሪና ትብዓት ደቂ ትግራይ ዘርአየ ፈተነ እዩ ዘሎ እቲ ፕሮፓጋንዳ ክንፋሕ ዝፀንሕ ባላንችና ብልፅግና ብሓንቲ ውግእ ፈሪሱ ብጃህራ ተነፊሑ ክቅብቀብ ዝፀንሐ ስርዓት ሸረሪና እንፊሳቶ ሸረሪና መኽፈት ናይ ሰፊሕ ኩናት ድያ ዋላ ናይ ሓደ እዋን ቀንጠብጠብ ኢድ ዝቐንጠበት ቀሲልና ክንሪኦ ኢና እቲ ስርዓት ብዛዕባ እቲ መስበሓ ሓመድ ኢትዮጵያ ኸውን ከም ቆፅሊ ዝረገፈ ህይወት መሳኪን ኢትዮጵያውያን ቅንጣብ ዘይ
ዘይተዛረበ ብዛዕባተን ብማንቲክ ካብ ሰማይ ወሪደን ናብ መሬት ተላግዓ ድሮናት ግን ቁርብ ፈይ ከብል ተሰሚዑ አብይ አሕመድ ናይ ድሮን ቴክኖሎጂ በይኑ ዝፈልጦ ብሕታዊ ኣካል ገይሩ ንነብሱ ቀሚጡ ዋፀን እዩ ኣሽንኳይዶ ተዕዳጋ ወሪድካ ትሽመታ ቃሕ ዝኾነ ድሮን ዘምክን ክእለት እኳ ተመሊኹ መቃልስቱ ሓሊፎም ከም ጸንሑ ዘርአየ ነይሩ ውዕሎ ሸረሪና ትብዓት ደቂ ትግራይ ዘርአየ ፈተነ እዩ ነታ ኣሕማም መዝበት ተኸጋጥሞ ዘልዕላ ኤርትራኻ ኣጸቢቑ ክዝክራ ገይራቶን ብዛዕባ ሓለንጌ ኤርትራ ክሳብ ኣበይ ተወርዊርኹም ዘሎ ቅኒ ኢለ ባዕለይ ከዋግዐ ክሳብ ዛ ሪከርድ ዝገብረላ ዘለኹም ሞት ግን በትሪ ኤርትራ ኣብ ድሕር ማዕጾ ወይ ኣብ ሰንቀይ ተቐሚጡ ዘሎ ካብ ሰፈሩ መዓሲ ክወፅእ ኣበይ ይኻርም ክሳብ ክንደይ ዝብሉ ግን ደፋ ኢልና ክንሪኦ ኢና እታ ዘለዋ የብላን ክትበሃል ጸንሐት ትግራይ እኳ ኣብ ሸረሪት ታትሒዛቶም አለ መጀመሪያ ደረጃ እቲ ኩናት ኣብ ከባቢ ቆቦን ገለን ዝተፈተነ ኩናት ኣሎ ኣብዚ ሚድያ ክሪኦ ከለኹ ካልእ ተኣምራት እዮም ገይሮም ኣብቲ ሚድያ ብፍላይ ሓይልታት ጥምረት ዝበሃሉ ጌጋ ርዲኢት ከይተወስድዎ ሓይልታት ጥምረት ዝበሃሉ ተፈጢሮም ኣለው ሓይልታት ጥምረት ዝበሃሉ ኣለው ጽምዶ ከዓ ዝበሃል ኣሎ በተሓደ ወገን ስለዚ ጽምዶን ሓይልታት ጥምረትን ክልተ ተፈላለዩ እዮም ወላታ አጀንዳ ዝተፈላለዩ ጽምዶ መንጎ ህዝቢ ትግራይን ህዝቢ ኤርትራን ዝተገበረ ኩልና ንፈልጦ እዩ ተመልሰ ተዛረባ አይደለ ግን ሓይልታት ጥምረት ዝበሃሉ ከዓኒ ሓድሽ ግንባር ተፈጢሩ ሓድሽ ግንባር ናይ አምሓራ ሓይልታት ናይ ትግራይ ሓይልታት ከምኡን ኣብ ኦሮሞ ዘሎ ናይ ኦላን ናይ ካልኦትን ሓይልታት ኣብ ሓደ ግንባር ዘምፀ ጸረቲ ብልጽግና ዝግበር ዘሎ ወታደራዊ ግጥማት እዩ ስለዚ ፕራክቲካል እንታይ እዩ እዚ ናይ ናይ ፋኖ ብፍላይ ምስ ናይ ትግራይ ሓይልታት ጸሚዶም ጽቡቕ ወታደራዊ ውፅኢቶም ጽለው ነዚ ወታደራዊ ውፅኢት ድመጽእ ዘሎ ምዕባለታት ግን ብኻልእ ናይ ፕሮፓጋንዳ ሃልኪ ብልጽግና ብሰደዶም ሰራዊት ናይ ሚድያ ገይሩ ቶም ናይ ጥምረት ሓይልታት ሱዱ ብሎም ናይ TDF ገለመለ ሓይልታት ተደምሲሶም ተቀቲሎም ተጨፍጭፎም ድብል ናይ ቀደም ስእልታት ከይተረፈን ዳምጹ ነቲ ናይ ሚድያ ሸፈነ በዓለቅ መልኦ ደሊለው አባይታ ዝግበር ዘሎ ሓቂ ግን ካልእ እዩ ሓይልታት ናይ ብልጽግና ካብቲ ቦታ ተደፊኦም ናብ ወልዲያ ገጾም ከም ዝሃደሙ ሓበሬታ ኣሎ ስለዚ ኣብቲ ስትራቴጂካዊ ቦታታት በዓል ቆቦም ካልኦትን ኣብቲ ከባቢ ዘሎ ዝግበር ዘሎ ኩናት ብዓወት ናይ ቶም ሓይልታት ጥምረት እዩ ዝካየድ ዘሎ እዚኣ ከም ሓበሬታ ትፈልጥዋ ማለት እዩ እዚ ካብኡ ድመፀና ሓበሬታ እዩ ካብ ትግራይ ዝረኸብኩ ሓበሬታ እዩ ስለዚ ኣብ ጽቡቕ ኩነታት ከይዳሎ ብልጽግና 2-3 ግዜ ፈቲኑ ነይሩ በቶም ዓምባኻት ሰራዊቱ ገይሩ ከድምዑ ግን ኣይከኣሉን ኣደዳ መቁሰልትን ሞትን ኮይኖም ንድሕሪት ከም ዝመለሱ ኮይኖም ኣለው ብልጽግና ኣብታ ናይ ዝዕበየላ ዝነበረ ዘመናዊ ጽዋር ኣለና ድሮን ኣለና ገለ ምባል ኣብኡ ብዙሕ ፈተነታት ገይሩ ግን ከኣኒ ኣብዚ ዘመናዊ ዝኾነ ጸረ ድሮንን ካልእን ወታደራዊ ዕጥቅታት ዓጢቁ ዘሎ ሓይልታት ጥምረት ድማ ጽቡቕ ገይሩ የሎ ማለት እዩ ስማዕ ኣለኹ ድምፀይ ጽቡቕ ኩሉ ተስፋ ገብር ትሰምዑነኹም ዘለኹም ተስፋ ገብር ካልእ ሓበሬታ ከምቲ ዘብሄረ ትግራይ ካብ ኣዲስ ኣበባ ዝሰደደለይ 9 ካብ ኣውሮጳን ሰሜን ኣሜሪካን ዝመፁ ናይ ኤርትራ ተቃወምቲ ኢና ባህልቲ ኣብ ብብልጽግና ኣብዚ መርሖ ዘሎ ኣኼባ ኣብ ኢሊለ ዝበሃል ሆቴል ኣብ ኢትዮጵያ ኣብ አዲስ አበባ ይመስለኒ አይደን ነው ናይ ኦሮሞ ሆቴል እዩ ናይ ኢሊለ ኣብ ኢሊለ ሆቴል ሳልሳይ መዓልቲ ዝወሰደ ኣኼባ ገብሩሎ ኣብታ ኣኼባኦም አጀንዳ ሒዞም ደለው ብወገን መንግስቲ ኤርትራ ዝቀረበ ሓደ ሽግግር መንግስቲ ኣብ ኤርትራ ክግበር መሰጋገር መንግስቲ በኤርትራ ክግበር ብዛዕባ ዓይነት ምሕደራ እንደ ዓይነት ምሕደራ ተኽተሉ ወይ ዝኽተሉ ኣብ ይዘራረቡ ኣለው ዳርጋቲ ኣብቲ ዝርርብ ካብቲ ልሒኹ ዝወፅ ዘሎ እቲ መምርሒ ዝወሃቦም ዘሎ ኣብ ኤርትራ ሽግግር መንግስቲ ክትገብሩ ኣለኩም ዓይነት ምሕደራኹም ከዓ ከምቲ ኢትዮጵያ ተኽተሎ ዘሎ ናይ አብዮታዊ ዲሞክራሲ ዓይነት ከምኡ ክንገብር ኣለና ብፍላይ ካብ ካናዳ ዝመፁ ክልተ ተወከልቲ ኣብ ዘቕረብዎ ምኽሪ ሓሳብ ወይ ናይ ውሳኔ ሓሳብ
أكنت تبلسقنا خوينهم بعلاتهم أقدمهم زغربوا حسب نيرو أبتا أجندا مالتيو يتقدماي إرترا سبت الرقاقة أولو دحري هقدف مالتي دحر منقستي إرترا مودعسي إرترا سبت الرقاقة جزياوي منقستي مقامة إدليناني وانتاي دا نحادرا منقستي كنقوم مالنا يمدولو نحادرا منقست مالت أبتحتي بلسقنا ويا أبتحتي إثيوبيا كوايلان بعلم أفريسو ما يمحجي بوليتيكالي إثيوبيا فريسة دكيري بسؤالكم قالوا أي تسمعوا بعلاتهم قبروا دلو بتوشتريهم اللهم حجي دلو أوبيديو يو نا أوبيديو بلسقنا نا أورومو منقستي دلو بس نا أورومو منقستي نا حادرا منقستي أب تحتي إثيوبيا مالتيو نحد صير جزيس إرترا بناي حادرا منقست ختم حادر بموجزيت النت مالتي دحرتنا موجزيت النت جزيه مودو دما بوليتيكاو عيوتات تغيرو حزبي إرترا تقدم ب93 زغورو ريفرندم بعمصن بوتادراون بصوارن بتهديدن استغبره ريفرندم فتحاو سلدي نبره داغماي ريفرندم نخكايد اب إرترا اتهم كلته خاب كندا دمصو سبات ناي وساني حساب قريبهم الله ويما يطللو بز غدايزي دحراي تايم كو غبرو قال خاني صعبنا بتزمت زل حبري تعيزن لكم كنمصينا بزعبازي بزح تنتانه زدليو نغير ايكونن ناي زخونه سب زدليو معنات حدا سب تاي دلي انا كم زل انا كم دل خبل خلي ግን ፍጸም ዲስ አይፍጸምን እዚ ህዝቢ ኤርትራ እንታይ ማለት እዩ ንሓይልታት ኤርትራ እንታይ ማለት እዩ بحبشات الدياسبورا زلو ህዝቢ ኤርትራ ከ እዚ ዘረባዚ እንታይ ማለት እዩ እቶም ትማሊ ገንዘብ እንዳዋጻኹም ኣብ ሰላማዊ ሰልፊ ይኹን ኣብ ተፈላለየ ዓመጻት ኣብ ጎኖም ዝነበርኩም ሰባት እዛ ኣጀንዳ ዝኽላዓል ከሎ እዛ ኣጀንዳ እዚ ኢትዮጵያ ንኽትግብሮ ዝማባጽ ማለት እንታይ ይባሃል ኢትዮጵያ ንኽትግብረሎም ዝሓቱ ዘለው ካብኻትኩም መራሕትናትኩም ኢና ዝብሉ ዝነበሩ ሰባት ከምዛ ዓይነት ኣጀንዳ ካቕርቡ ከሎ ንዓኻትኩም እንታይ ስምዒት ይበኩም ኣብቲ ሃገራውነትኩም ኣብ ሉዓላውነትኩም ኣብ ክብረትኩም ምናልባት ክግበር ኢለይኩም ኮን ኣነ ተጠራጢረ ዛረብ ዘለኹም ግን ምፍላጥ ጽቡቕ እዩ እቲ ኢንፎርሜሽን ሰብ ክፈልጦ ጽቡቕ እዩ ዓቕሚ ናይቶም ሰባት ቫልዩ ናይቶም ሰባት ድሌት ናይቶም ሰባት ሃገራዊ ኤርትራውነት ከም ዘይነበረ ህዝቢ ኤርትራ ብሓድነት ሰሚሩ ጸላእቱ መኪቱ ንዝሓሸ ራህዋ ዘለዎ ዘመን ከምጽእ ዝቃለስ ዘሎ ህዝቢ ኤርትራ ኣብ ጎኑ ከም ዘይለውን አንጻር ህዝቢ ኤርትራን አንጻር ሓርነትን ናጽነትን ህዝቢ ኤርትራ ይሰርሑ ከም ዘለዎ ተሙልቀ ሰባት ዓቕሞም ብዘይገድስ ገብርዎ ደም ኣይገብርዎን ክገብርዎ ኢልና ይኮናን ጠርጢርና ግን ዓቕሞም ብዘይገድስ ተሓሳብ እውን ባዕሉ ምምጽኡ ናይ ድፍረቲ ናይ ንዕቀት ህዝቢ ኤርትራ ማለት ስለዚ ብከምዚ ተሓሳብ ቀሪብሎ ኣብዚ ይማየጡ ኣለዉ እዚኣተን ነጥብታት ካብ ምንታይ መጻ መስለኩም ኣቀዲሙ ቅድሚ 2 ዓመት እቲ ናይ ነቲ መንግስቲ መሪሕ ድብል ደሎ ኣብ ዝበሃል ሰብ ኣቀዲሙ ብዛዕባ ዓፋር ኢትዮጵያ ዓፋር ኤርትራ ኣብ ትግራይ ደሎ ትግርኛ ኣብ ኤርትራ ዘሎ ትግርኛ ኣሕዋትኩም ዝኾኑ ገለመለ ድሕሪውን ፕሮፓጋንዳ ናይ ብልጽግና ኣሎ ኤርትራ ኣብ ገለገለ ቦታታት እንዳጠቀስካ ስማት ከይጠቀስካ ህዝቢ ከይጠቀስካ ከይተረፈ እንዳጠቀስካ ኦሮሞ ማሕድርዎ ነይሮም ናይ ኦሮሞ መሬት እዩ ዝብል ፕሮፓጋንዳ ባህልኪ ይስራሕ ኣሎ እዚ ኣብ ቤት ትምህርትታት ከይተረፈ ከም ኣጀንዳ ኮይኑ ማለት ኣብ ክላስ ኣብ ቤት ትምህርትስ ከም ሓደ ፐሬድ ብዛዕባ ኤርትራ ብዛዕባ ቀይሕ ባሕሪ ኢትዮጵያ ካብቶም ቀደም ነገስታት ጀሚራ ቀይሕ ባሕሪ ትውንን ከም ዝነበረት ኣብ ገለ እዋን ግን ብዓመፅ ምዕራባውያን ኤርትራ ትበሃል ሃገር ተፈጢራ ብድፊት ናይ ዕራብ ኤርትራ ትበሃል ሃገር ከም ትፍጠር ገይሮም እቲ ኤርትራ ኢትዮጵያ ትውንኖ ዝነበረት ቀይሕ ባሕሪ ይኹን ካልእ ሉዓላዊ ግዛት በኃይሊ ካብ ኢትዮጵያ ተመንጢሉ እዚ በኃይሊ ካብ ኢትዮጵያ ከምንጠል ከሎ ድማ ዝደግፉ ንኢትዮጵያ ዝጠለሙ ናይ ኢትዮጵያ ጦባ ዝነኸሱ ካርቲ እዚ ማለት ንሕወሓት እዩ ወይ ንመራሕቲ ናይ ሕወሓት ንበዓል መለስ ዜናዊ ንሳቶም ብዝሃብዎም ፈቃድን ሰናይ ድሌትን ኤርትራ ሃገር ክትከውን በቂዓላ ስለዚ ኤርትራ ነቲ ኢትዮጵያ ክመርሕ ኢሉ ዝመፀ መንግስቲ ብዝሃብዎም ፈቃድ እምበር ኤርትራውያን ዓቕሚ ስለ ዘለዎም ወይ ስለ ድኽእሉ ሃገር ክኾኑ ስለ ድኽእሉ ይኮነን ብደገፍ ናይ ሕወሓት ብደገፍ ብመሪሕነት መለስ ዜናዊ ሃገር ንክትከውን እዚ ከዓ ብድሕሪት ንበዓል ሕወሓት ገንዘብ ተኸፊሉ ንኤርትራ ኣፍልጦ ክወሃባ ዓለም ዓሰብ ንኢትዮጵያ ግደፉላ
دحراب كالو قيقو هيتأتو إثيوبيا عبها قريا كباب 8 مليون حزب اللواب ساعة زي ስለዚህ ናይ ባሕሪ ኣፍ ደገ ክትረክብ ኣለዋ ተባሂሉ ከማን እንዳተለመነ ከሎ ምምሕዳር ይወደግ ኣብቲ እዋንቲ ደብዳቤ ጽሒፉ ንውድብ ሕብራት ሃገራት ኣብቲ እዋንቲ ዝነበረ ንቡጥሮስ ቃሊ ኤርትራ ዓሰብ ወሲኻ ነፃ ሃገር ክትከውን ንሕና ላሎ ከዲና ኢትዮጵያ ኣይነበራን ወደብ ኢትዮጵያ ናይ ባሕሪ ኣፍ ደገ ኣይነበራን ኢትዮጵያ ገማግም ባሕሪ ወኒና ይትፈልጥና ስለዚ ናይ ኤርትራ ሕቶ ቁንዕ ኢሉ መለስ ዜናዊ ደብዳቤ ጽሒፉ ኤርትራ ከምቲ ግንጸል ገይርዋ እምበር ብዓቕሚ ህዝቢ ኤርትራ ተቃሊሲ ኮነና ናጽነት ኣምፂ ዝብል ክሕደት ይትኻልኣይ ነጥቢ ሪፈረንደም ዝተገበረ ኣብ ኤርትራ ሕጋዊ ኣይነበረን ብዓመፅ ነይሩ ህዝባዊ ግንባር ባርነት ዶ ናጽነት ድብል ክልተ ኣማራጺ ዘይብሉ ካልእ ዘይብሉ ሪፈረንደም ገይሩ ናጽነት ኤርትራ ከም ዘረጋግጽ ስለ ዝገበረ እዚ ዳግማይ ክለሳ ተገይሩ ህዝቢ ኤርትራ ብነጻነት ምስ ኢትዮጵያ ነጻ ሃገር ኤርትራ ብፌደራል